ጣዕሙን ረአዩን ቅረቡን መርምሩን ነታ እትደልዮ ነፍሲ እግዚአብሔር ሰምናዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ቻነል ብርግስ አስቢያዝ ከማካል መንፈሳዊ አገልግሎቱ ሕጅውን ባርከ ውህበት በበይኑ እዩ መንፈስ ግና ሓደርሱ እዩ። ቀዳማይ ቆሮንቶስ ምዕራፍ 12 ፍቅዲ 4 ብዝብል መሪሕ ቃል ውህበት መንፈስ ቅዱስ ዝኾነ ናይ ምዝማር ጸጋ ዘለዎም ሓደስቲ ዘመርቲን ምልላይን ናብ ኣገልግሎት መዝሙር ንኽጽንበሩ ንምሕጋዝን ኣብ ትሕቲ ዝብል ዕላማ መድረኽ ከፊቱ ኣሎ። እዚ መደብ እዚ ቅድሚ ሕጂ ዝኾነ ይኹን መዝሙር ዘየዳለውን ንኽዝምሩ ውህብቶ ዘለዎም ኣሕዋትን ኣሓትን ቅድሚ ሕጂ ካብ ዝተዘመረ መዛሙር ብምዝማር ዘቕርብሉ መደብ እዩ። ዘቕርብዎ መንፈሳዊ መዛሙር ድማ ናይ ዜማ ውህብቶ ብዘለዎም ነዊሕ ዓመት ኣብ ኣገልግሎት መዝሙር ብዘገልገሉ ኣሕዋትን መምህራንን ከምመ እዩ። ትሕዝቶም ድሕረ ምምማይ ብዝርከብ ውፅኢት ድማ ጸጋኦም ንዝተለለየ ተሳተፍቲ ሓድሽ ግጥምን ዜማን ምስ ናይ ኩሉ ስቱድዮን ክሊፕን ወፃኢታት ሸፈነ ብምግባር ሓድሽ ናይ ምስጋና መዝሙር ንኽዳልዉ ሓገዝ ክግበረሎም እዩ። በዚ ኣጋጣሚ እዚ ንኩልኹም ኣብ መላእ ዓለም ንእትርከቡ ኦርቶዶክሳውያን መንፈሳዊ ቻነል ብርግጽ ዓስቢያሎ ንተሳትፎኹም ብኽብሪ ይዕድም። ሰናይ ጥዑም ኢኻ ኣለኹ ምስክር ዘደንቕ ባሪኻ እጹብ እዩ መንክር ዘደንቕ ባሪኻ እጹብ እዩ መንክር። እምባር ናይዚ መደብ እዚ ተሳተፍቲ ክትኮኑ ድሌት ዘለኩም ኣሕዋትን ኣሓትን ኣቐዲምኩም ብርግጽ ዓስቢያሎ ናብ ዝብል ፔጅ ወይ እውን ብቕፅሪ ቴሌፎን 0032 46664 83613 ብዋትሳፕ ስምኩምን ቁፅሪ ቴሌፎንኩምን ብምስዳድ ካብ ዕለት 5/7/2020 ክሳብ ዕለት 25/7/2020 ክትምዝገቡ ከም እትኽእሉ እናሓበርና ድሕሪ ምምዝጋብኩም ኣብ ቤትኩም ኮንኩም ቪድዮ ሪከርድ ብምግባር ንዘዳለኹምዎ ድጋም መዛሙር ብቐሊሉ ናብ ብርግጽ ዓስቢያሎ ዝብል ፔጅ ወይ እውን 0032 46664 83613 ብዋትሳፕ ብምስዳድ ክትሳተፉ ከም እትኽእሉ ብትሕትና ንሕብር። ነዚ ንኽንገብር ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕሊ ኩላትና ዕጽፍን ድርብን ኮይኑ ይውረድ።